ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታት መገበሁ እስመ ገዛኖ ሙኮነ ለወልግ በትንሣኤዮም በወራብዴት ግግዝት ዘይትረከብ ከማሁ መኑ ዘይትግዝ ወመኑ ዘይላሁ ኃይለ ተአምርኪ ዝንቱ ወናገር ውዳሴ ዝትመዚአነ ማእከለ ቅድስት ሥላሴ አርሳ ቃርብ ትንችል ወንቀጥቅጥ ከይሴ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ስሩጉንዱ እሳንህ ጥቀ ዜና ታምርች ለላሃዱ አይሁድ ሶበ መንክራትኪ ሕያዋን ዮሙስ ያለ ወረዱ ላለታምርኪ ዝንቱ ወነሬዎ ቦረ ለለበተ ቢባን መላእክት ዘያረሶም ወለሕፃናት ይገሥጹረ አኩቶቼ ማርያም ወሃቤተ ጸጋ በከንቱ እስመ አልዓልክን ልተመሬቶም ድሮም ታይቱ ተነዳይስ ዋለሎ ምስኪን ገድየደቀቱ ወለልብች እስመ ከማዎ ስምረቱ ወለትኒ በቀንጂ ታሰንይ ለቱ ማርያም ለለይ ጸቦኒ ወተሃይሎ ወግትካይበ ለለይ ገፎን ታምረኪ ዛሬ ወለወልድኪ በቀሎ ይላዳጎን እግዚአብሔር ያሎ ሰበላሌሁ ፍጡነ ያራያ ኃይሎ ማርያም ምስለ ወልድኪ መዋይ ከመ ታብድቂ ፍጡነ ርእሰ ጸር ወጸላይ ፈታይ ታንቲ ማእከለ ግፉ ወገፋኢ እጹብ ይከተጠሩ ዘይርየይ ወብፁዕ ካይበ ፍታሒ ሰማይ ዝውቱ ቅድመ ጊዜ ሳይልጅ ወተታምረች ጊዜ ማርያም ድንግል ምርተ ምሕረት እስከ ማእዜኑ የሉ ማእከለ ብካይ ወንባዜ ናዛዚ እንተ ወለድኪ ናዛዜ ወንግስ በጓይት ወጉኒዜ ሙሴ ነቢይ አመዛቢሁ ቆስሉ ተአምረ ገብረ ለአርዌ ምድር በምስሉ እምዝያቤ ሀረታምርኪ ንግሥተ ኩሉ ወሀበተተክ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይግዩ ሕይወተኪ ማርያም ቀዳምየ ኩሉ ታውቆ ወአፍቅሮትኪ ካይበ መሰረተ ጥበዋተ ታምርኪ ሲየብብ ቃለ መዝሙር ወመሰንቆ በውስተ ታምርኪ እግዝእትየ ለዘአብአ ናፍቆ አፍቀዎ መዊተ ወሲኦል አጽሐቆ እንተ ርግብ ካናተ ሃሊባ ዋላ መንገራተ አምላክ ዘርዩ
እምሰኪኖን እስከ ቅርገላ አናተ ብትእችሰ ማርያም ርግበ ገሊላ ዘይታመኑ ለታምርኪ ኃይላ ያፈልሱ ደብረ ያሉ ሰግላ ከዛብ ስበል በጥበብ ወዶ በያምር ማምር በጥበብ ይፈለፍሎ ብፁዕ ለብቅርቅ ዘይጸመዶ በቅድመ ግዝእቲ ለለጊዜ ያነስዶ ተስፋው ይረግብ ወይ የጽም መፍቅዶ ቀብነበተ አምርች ዋድነኒ እምማዴ ከማድሃኖ ወልድች ዮናስ ወልዳ መዋደረ ብዛኒ ማርያም ተቆስቴ ማይልክ ያጸን መዋድ የብሰስማት ወፍቅርች ስቴ የስይኒ ማርያም ለጸማንድክ ያዛብ የብስተ አእምሮ ሰናይ ወበናይ ጥበብ እኔ ፈድፈደ ኃጢአት የምህር ተዘከር እግዝእትየ በረራየ ግዙፍ ከማሰጊ ዮማየ ለጽሙከል ወፍጥነ ረድኤት ለጽኑ ወለድኩም ፈጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወ ጊዮርጊስ የዋን ለመስፈርት ዋገብረ ብሩክ ማርያም መሮርሃል ኦ ፍጥነ ረድኤት በብዙ ጾታ ከመእግዝእትከ ርግበ ኤፍራታ በሰማይ በላይሉ ወበምድር በታሕታ ለከ ጊዮርጊስ በስመ ምልክት የወብስታ መጐሰስም ናብኒ ከመ ስምከ መንታ ፍጡነ ረድኤት ምርሶተ ነፋስ ዋውሎ ለዘይሴዋ አከበቶ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎት ወቃለ ጽራእ ኩሎ እስመ ልበ አምላክ ሩሩ በኀቤከ ሀሎ በሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድል በሕሊናኪ ወድንግል በሥጋኪ ሰላም ለኪ ብሩክ ወቡሩክ ፍሬ ከርሥኪ ተፈሥሒ ፍስሕኦ ጸጋ እግዚአብሔር ምስሌኪ ወካዕበነ አስተበቃለ ንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆን ወድስ ቤተ አመሪሃ ብዙ ለመጽባት ንጉሥ ለትነብሮ ተንሥእ ወለተረመ ማውሶ ማርያም በቃለ ስብሐት ጸወቆሙ አጽንዑ ተአምረ ድንግል ጸልዩ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወብሩክ
ዮሴን ንትፈሳት ታሰይባቴ እስመ እመ አምላክ የትድግል ናት ሀገሬት የዛቴ የትንቢቶም ለነቢያት ሞገሰ ስብከቶም ለሐዋርያትም ሆም ለሰማዕት ወጥቶም ለመላእክት ላት የደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ወለወላዲተ አምላክ ሞገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ያሉ ማእከለነ ወማእከለ ኩሉ ሕዝበ ክርስቲያን
ጸሎትና ለመናና ምህላና ተቀበለልና ተቀቢልካ ድማ መዓት አውረልና ምሕረት አውርደልና ዘለው ግእን ወረውግን እግዚአብሔር አምላኽና ርሒካ ሰላምን ምሕረትን ህድኣትን ርግኣትን አውርደልና በቆለ እኽሊ ካብ ነፋሪ ካብ ነጣሪ ድሕንካ አፍረ ምህርቲ ብፅሓልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና ንዓና ድማ መወዳእታና ፀብቐልና كم محرت كم بدلنا يتخيدنا بيد ملاك تخلونا كبدينا قدس دنجل مريم بركات رديت كفلنا نفسات أقولتك وإيماتك قبر إجزابيه ريمان برهان ولد داوود ولد تسلاسي نفس كلهم سماعات ترانا نفس عرفتها بلنا بحزن زلوا كلهم دمس أنا نعلنا بسماعات تنبر ربنا سمكاي قدس من قصات مسافر كم تاب سماعكم دم مريخ نعلت إنجرنا لما هبلنا نحن نزبدلنا بدلكم زحدكنا بدلنا نوسنا دقلنا وفقدنا نفتنا يتتون من قصن حيلنا كبر النزال هدكاي عايزت يا مريم بناي قدس كبري ملا سلام تسلام لك بحلنا هو دنجلي خيب السقاخ وندنجلي عدي جاني ارتوات بيتا سروي سلام لك السرقان السبرتي خبرك ارسخم ومن تسقى جانير مساخي وفسيت الدسولك وديتنا خسر يلنا في التوجه يسوع كريستوس من تانا محرز لمن النعمين تسهل كجو مدرك حالي
ሳይበ ከመ ይማረነ ወይስአለ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዘሰርክ ዘነገረሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋ ወሀብተ ረድኤቱ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም ምስለ ነፍሳተ አግብርቲከ አይማቲከ
ተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ አመ ሣልስተ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኰንነ ሕያዋነ ወሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ። ስብሐት በኩልንትናና ነምልኸካለና ኦ ንኹልጦ ብሓያ ዝኾንካ ጐይታ ናይ ንጎ ምስጋና ንውፍየልካለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምፍጣር ዓለም ካብ ኣምን ተወለድካ ነመስግነካለና ቅዱሳኑ ዝዓርፍ ናይ ብቕልቲ ቓሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእክቲ ምስገን ኢኻ በዘይተፈጠርካ ጓል ዝፈጠርካ ንጹሕን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ መመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ወጎይታ ንሕና ወረድካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ነፍስ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሕነት ትቕበል ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዕካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሽዎ ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትህብ ንመላእኽቲ ኸመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታባና ዝነበረ መዝገብ ጽልመት ታሪሕካ ብፍቓድ ኣቦኻ ኣብራህካልና ካብ መዓሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውጻእካና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቐረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለ ዘጐይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይምቁራጽ ኩሉ ሰዓኻ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ መንግሥትኻ እዚ ምስጋና እዚ ንሳልሳ ጊዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ንዝፈርሖ ኩሎም ነፍሳት ጻድቃን ብኣኻ ጸኒዖም ንብሩ መናፍሶም ጾም ኣቕስም ኣባላት ካባና ዘዳኻ ካብ ጥፋት ወደ ቢወ ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገመ ጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭነቑ ተድሕነቶም ምድረ በዳ ዘለዉ ካብ ጸጋኻ ተሕዊ ነቶም ኣብ ጽልማ ሰር ዘለዉ ካምሳቶም ትነብር ካብ ማእሰርቲ መስፈታሕኻና ንመሳኺንን ዝበኺን ዝናዘም ነቶም ጻማው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመለስን ዘርአኸን ንስኻ ኢኻ ጐይታ ነቢያትን ሃዋርያትን ብዕኡ ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማደር ህይወት መንትኺ ነቕርብ በኣኻ ኣሚንና
فقادك أنا قبرنا بتأزازك كم إن ملالس قبرنا وقويتان كلنا عشتنا عبيت المحضرن نهزب النقاسة المقاسين بمرات كحلو وقويتان أنا أملاقنا أمبر من قسنات كايمو كدما على مسكانا أنا أبن والدن منفس كل سنة قبا لو من كل ساعة ولد ولدن زي ودان زي العالم عالم يا لك العالم عالم مثل كلك مثل منفس لا أملاك هلنا لبك አቡነ ዘበሰማያት ዘበሰማያት አቡነ ዘበሰማያት كابتن تجميرو زنبرة برهان عالم زفتريو نبي وز مرة زي حلف عجوز كم عن كفت المازوز أخانا زير كبران كاسق خانا نتوم بخانا من كم عسر زفتح خابي من تقلل كنا كل ساعة كبروا تزير حق مساعتهم زنبر نتاب بمفرام مرعاد نتلمون نفسي سنن كل محاساب كل زفلت كل محلنا خاز مرمر كلم منا يوزد لنا فريد بفقادي ونا بزي مثل تاركن سوى خلنا سمعنا زي مرمر برهان نقول سراوي سمعتي نايتم حجر وم زنبر لك أنا ملاخذ مسكانا ما لي سمعي وقويثان لمن كلنا سمعنا نعخان مسكن نعخان ودس نعخان بارخنا لنا باخر ما نصنع بمن زي قارس كلام لنا وقويثان احنا بارس كان مسكن كلنا ክርስቶስ ለመናና ስማና ንዓባሳት ቃል ንስብራት ምርኮስ ንዕውራት ብርሃን ንዓንካሳት እግርን ለምጸማት መንጽሔ ብሕማም ተታሕዙ ማሕወይ ንጸማማት ወብስኾን ካዮም ንሞት ዘለፎ ንጸልማት ካሰቐዮን ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓዩ ብምድፍ ወታም ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክት ዝፈጠርካ أب بخل جز عالم نمدرس فتر كان السخاء كابتن تطبنا يمرن كباب نبز عالم تلاقى زلا ويا زي برسن زي مرمرني زي منفسي
نزب سر كان نسقام زكون يخاسم كون مسنكري وقيتا من تزنحنا بارد كان مسكنك كالو بوخا ما صرت موت كن سعر قبر كنا كابسب مرحت وخنا نتوم بأخذ أمن وخنا حليل ذهب كان صخيخا نقول لحيلي طلعت من فسكن رك ذهب كنا زي فتح فتح المام سب خفقر قبر كنا ما خلنا كان معركة كنا أوجيتا نتوم زل من خاصم عيوم أوجيتا زمن من كونين كذا ذهب زي خصوص ذهب العرس علينا دعوة هبنا كم مثل الطلاق نحلو زي قارة طولة هبنا أو زلالة ما ونقص ما أنا مبلتها صنع عند زختمات كاتقبل بحياتي نزل خصوم حالة كانت نعيا شو على بمنطفاز ملسا بيت ما صرت نزلونا لحنا وقيتانا نملاخنا بروخ من قصنات كايمو نخلنا زقع خننا ولكلنا كون سوينا اسم لكم اكزيو أملاكنا من قص برو يهالو مثلك مثل منفسك كنت الأملاك مسرت باتن عقب البابنا علبنا نزبر خلنا سلمات حنا نخلق ابنات كايم رزق للكن نسخا خانت انتفاتو فين مسكل دخل حنكيو بزي تفق عدس كابت ذات كاد ما ستتات فين تتفر لخيب ما تدخن توجه يا غويتا من تزن احنا بارت كان مسكنك نسيبك لنا عليك أنا ملاخت بزي قارض مسجانا محلية كل ساعة مسجون خايخا وقويتا زي أجازتي باكوتية بمحلية كل ساعة مسجون خا ناي كبر مسجانا أيو قدم مسخاز نبرة ناتكا قال ناتكا مخر ناتكا طب ناتكا مصحن الله كايخا علم كي تفتر مسخا هلو زخونه وتبهر سبن مدحان بسجاز تقلص قال كبرع تحتيات حرازو صارنا ودهم فورها قويتانا يسوع كريستوس يسوع زو قويتانا احنا برات كانوا ودسك لنا مغلبنا نصار ساقزي وداسي نقرب لك لنا نفس تحطها زري نيچنو من فيشل زي بلنا تم تسد زقبل مزرد امنا تم رغرغ حتى توحي تم ساقي مدحني نتم يا زحل نقف عزب قال لهم اركمنا صار كان زمسكر لهم نصحن مدري ام بصدق نزصوع وسمعي نمبلات كدان زغتا ما زالنا تامرامت كان امنه غوي منفسنا بصغان حيلن كتكون تخلف تكريستيان كن مرازب وغويتا كيربنا كل سانا خنا ودسنا بو امثال منكس خابل باتنا نمسلالنا باخام بفقرود دخان قويتانا إيسم بمسكان صنعاتن زلكان زل عالم زبتو لك سبها العالم
ዓለም አሜን። ስብሐት ለአብ ለዘአንቀሐነ እምክቡድንዋ ይደሉ ስብሐት ለወልድ ፈወሰነ እምጽንዕ ሕማም ስብሐት ለመንፈስ ቅዱስ ለዘሃወፀነ እምአርያም ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህል አምላክ ቅረ በለልና ቅዱስ እግዚአብሔር አምላክና አንጌና ተንሲና ቤትካ ተረኺብና ኣለና እሞ ናብታት ትመጽእ መንግሥትኻ ድማ ኩልና ክፍሊ ክህልወና ንስኻ ሓግዘና ጸሎትና ለመናና እጣና መስዋዕትና ኩሉ ድማ ንዓኻ ንኽብሪ ንዓና ድማ ገጽካ ንመርኣይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝብሃገርናን ከባቢናን መናእሰያትና ዝበልዕ ዘሎ ውግእን ወረ ውግእን ድማ ስኻ ቁረልና ያክል በለልና ሰላም ካውርደልና ከም ምሕረትካ እምበር ከም በደልና ይትኺደና ዝበቆለ እኽሊ ካብ ነፋሪ ካብ ንጣረድሕን ካብ ኣፍረ ኣብ ምህርቲ ብፅሓልና ነብሳታ ግብርቲ ከዋይማትከ ገብረ እግዚአብሔር የማነ ብርሃን ወልደ ዳዊት ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ኣፀናንዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰላም ለክለኹም ህናኸት እንግዲህ ስጋሁን እንግዲህ እግዚአብሔር ቤታ ሰላም ሰላም ለክለኹም ንስኺ ካብ ኣንስቲ ብርኽቲኺ ብረማጣንኩም ብሩኽዮ ምልዕተ ጸጋ እግዚአብሔር መሳኸዮ ፍሰይቲ ደስ ይበል ኃጢአትና ሓድገና ነፍርቲ ወልድኺ ኢየሱስ ክርስቶስ ምንታና ንህለመንና እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ ተግባረ ደዌ ይኩን ይኩን ብርሃን
እግዚአብሔር አምላክነ አምላክነ ላዕሌነ ወመንፈስ ቅዱስ ለዓለም ወለዓለመ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ወነኔ ካቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ወይምላእ ስብሐቲሁ ኩሎ ምድረ ለይኩን ወይኩን እምባሕር እስከ ባሕር እስከ ባሕር ወይማፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ
ማፍለግ እስከ አጽናፈ ዓለም ግነ ዩ ለእግዚአብሔር እስመ ኄር እስመ ኄር እስመ ለዓለም ሃሌሉያ ዘየሆብ ሲሳየ ኩሎ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ስብሐት ለወልድ ወመንፈስ ቅዱስ ሃሌሉያ ዘየውብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ከም በሓድሽ ኩሉን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ንውሓት ለይ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ እሞ ኩሉ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ክሓፅር ንልምሎ ኣለና ዘለ ኩሉ ግብረ በረከት
ስልጣን በቱ እግዚአብሔር በሰማያት የነበረ አቡነ ስምከ ይትቀደስ መንግሥትከ ትምጻ ፈቃድከ በከመ በሰማይ ከሙድማ ምድር ይሁን ናለት እንጀራና ለመሃበልና ናዝበድልና መሰለና ተገዛለው ዘለና ብሳት ደገልና አውቋድና በፈተና ይዘቶና ከይማደን ኃይል ክብርን ዘላለም ናትካይ ማሜን ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ኸደግደኺ ስጋውን ደንግደኺ አደ እግዚአብሔር ጌታ ሰራዊት ሰላም ለክለኹ የሰብኻውን ስረኽቲ ከማፀንኩም ብሩኽዩ ወልደ ጸጋ እግዚአብሔር ምሳኺዩ ወብሲቲ ደስ ይበልኪ ኃጢአትና ንኻድገልና ናፈቱ ወድኺ ኢየሱስ ክርስቶስ ምንታና ባሕለል ለምንልና አሜን። ኩሉ ትሕዝየ ጎይታን ውሓትለይ ዝሓለኻና ንስኻ ኢኻ መምሉእ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና ንኩሉ ትሕዝ ጎይታ ርሩሕ መራሒ መልኣካ ስደደልና ከም ዕብት እኽርኻ ቀረበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ፀጋኻ ውፅኡን ፍልይናይ ትግበር ምእንቲ እቲ ኣብ ልዕልና ተሰሚዕ ዓበይ ስምካ ኢልካ ይቕረበለልና ናይ ትሕደገና ናብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረከባበና ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አምላኬ ለኩሉ እንስሳ ወታጸግብ ለኩሉ እንስሳ በስራት
አይነ ኩሉ ነፍስ ለኩሉ እንስሳ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቋዕር ኣለዉ ዘፈጠርከ ለስምከ ይሴብሖ ወያኩቱ አንተ አሐዚ ዓለም እግዚአብሔር አምላክነ ትነብር አቦና ይቅደስ ሰማይ ከምድማ ምድሪ ይኹን ናይለት እንጀራና ለማህበና ናንዝ ወድልና በደሎም ዓለማሎም በደልና ናውሳናን ሃደገና አዋለና ናበረ ፈተና ይገጥወና መንግስትን ኃይልን ክብርን ዘላለም አሜን። ወዴና ጽዮን ማርያም መላእክት ገብርኤል መልአክ ሰላምታ ሰላም ለክለኹ በልና ድንግል ስጋሆን ድንግል አደ እግዚአብሔር ቤተ ሰራዊ ሰላም ለክለኹ ሰላም ለክለኹ ንስኻት ትምህርት ፍረማፀንኩም ብረኽዩ ወመዘጸጋ እግዚአብሔር ምሳይ ወመዝሲ ደስ ይበልኪ አዲያና ካርገና ፍትወት ኢየሱስ ክርስቶስ ምንታና ማለት ለመንና አሜን። ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸ ኣብዚ ዘሎ ዓለምን ኣብ ዝመፅን ክንሰግደልካ ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም የዝየን ወዘልፈኒ ወለዓለመ ዓለም አሜን። አምላክ የሄር አንሳኒ በትንሣኤከ ጎሃ ጽባህ ዘአንተ ሰራይከ አምላክ የሄር አንሳኒ በትንሣኤከ ከመ ኢይርሳዕ ሰብሖ ስምከ አምላክ የሄር አንሳኒ በትንሣኤከ ከመ ትጽገብ ምድር እምፍሬ ተግባርከ አምላክ የሄር
አንሳአኒ በትንሣኤከ አይነ ኩሉ ነፍስ ይሴፎ ክያከ አምላኬ የሄር አንሳአኒ በትንሣኤከ እስመ በእንተ ሰብእ ሰንበተ ሠራይከ አምላኬ የሄር አንሳኒ በትንሣኤከ መሃሪ ወትረ ስቡሕ ስምከ አምላኬ የሄር አንሳኒ በትንሣኤከ ወሐስባህ ዘአንተ ሠራይከ አምላኬ የሄር አንሳኒ በትንሣኤከ ከመ ይትሣእ ሰብሖ ስምከ አምላኬ የሄር አንሳኒ በትንሣኤከ ከመ ትስቀድር ፍሬ ተግባርከ አምላኬ የሄር አንሳኒ በትንሣኤከ አይነ ኩሉ ነፍስ ይሴፎ ኪያከ አምላኬ የሄር አንሳኒ በትንሣኤከ እስመ በእንተ ሰብእ ሰንበተ ሠራይከ አምላኬ የሄር አንሳኒ በትንሣኤከ መሃሪ ወትረ ስቡሕ ስምከ ሃሌሉያ ሃሌሉያ አምላኬ የሄር አምላኬ የሄር አንሳአኒ አንሳአኒ በትንሣኤከ
መሐሪ ወትረ Oh
ከመ
አምላክ
ስም
አምላኬ የየር አንጽአኒ በትንሣኤከ አምላኬ ወድረ ስቡሕ ስምከ አምላኬ አንስአኒ በትንሣኤከ አምላኬ አንስአኒ በትንሣኤከ መሐሪ ወትረ ስቡሕ ስምከ መሐሪ ወትረ ስቡሕ ሃሌሉያ አምላኬ የኄር አንጽአኔ በትንሣኤከ በትንሣኤከ ከመ ኢይርሳዕ ሰብሖ ስምከ አምላኬ የኄር አንጽአኔ በትንሣኤከ ከመ እስከ ምድር ፍሬ
የየር አግዝአኒ በትንሣኤከ አይነ ኩሉ ነፍሰ አምላክ የየር አግዝአኒ በትንሣኤከ እስመ በእንተ ሰብእ ሰንበተ ሰራይከ አንዝአኒ በትንሣኤከ መሐሪ ወድረ ስቡሕ ስምከ መዝሙርና መዝሙር መላእክት ከም ተቐበልካ ተቐበለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና በደሎም ከም ዝሓደግናሎም በደልና ኣበሳና ኩሉ ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ወግዝእተይ ማርያም ናይ ቅዱስ ገብርኤል ብሕሊና ኸይድንግል ብስጋ ድንግል ዓደይ እግዚአብሔር ብሕሊና ኸይድንግል ብስጋ ድንግል ዓደይ እግዚአብሔር ሰላም ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርፍ
ነፍሳት አግብርቲከ ዋይማ እግዚኦ አይርፍ ነፍሳት አግብርቲከ ዋይማቲከ ገብረ እግዚአብሔር የማነ ብርሃን ወልደ ዳዊት ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎ ከም ዝሓደግናሎ በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ፈተና ይፈትወን መንግስቲ ሃይልን ክብርን ንዘለዓለም ናትካ እዩ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕሊናኺ ድንግል ብስጋኺ እውን ድንግል ኣደይ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብሩክ ፍረ ከርስኹ ብሩክ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሓዲና ናብኡ ወድቂ ኢየሱስ ክርስቶስ ምንታና ምሕረት ሃሌሉያ ወሰረይላቲ ለነፍስየ እስመ አበስኩ ለከ ሃሌሉያ ስብሃት ወውዳሴ ስብሐት ወውዳሴ እግዚኦ አይርፍ ነፍሳት አግብርቲከ ዋይማቲከ እግዚኦ አይርፍ ነፍሳት አግብርቲከ ዋይማቲከ ገብረ እግዚአብሔር የማነ ብርሃን ወልደ ዳዊት ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካ ይቀደስ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ዘለዓለም ናትካ እዩ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክልኹም ሰብሓባን ዝሃሱ ኦ ምልዕተ ጸጋ ረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ደስ ይበልኪ ይበልኪ ኃጢአትና ሓድገና ምንታና ነለምናኔ ሃሌ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰት ሃሌሉያ ሃሌሉያ ወአስምዓኒ ቃለከ ነፍስ የሐሰሰትከ
ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ ስብሐት ወውዳሴ እግዚኦ ነፍሳት አግብርቲከ ወአይማቲከ ትነብር አቦና ቅድስ ስብሐት ምሳት ፈቃድከ ሰማይ ከምድማ ምድሪ ይኩን ናይለት እንጀራና ለም ንሕና ዝበደሉና በደሎም ከመሓደርናሎም በደልና ነብስና ደግን ኣብ ኩሉ ኣድሕነና እምበር ፈተና ይዘድወና መንግስትን ሓይልን ክብርን ዘላለም ናትካ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ተፈራሪት ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ረኺብኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ደስ ይበልኪ ኃጢአትና ሓደገና ንኹ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካይበ ናሰበክ ዘኩሎ እግዚአብሔር አብ ለእግዚኦስ ክርስቶስ በእንተለነሙ አግብርቲከ ወአይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያዕብር አንሶ ሥጋሆሙ በዘባቲ ሰራ ዕለተ በዘይትየሰብ ተስፋሁ ዘበሰብ ሰራ ሰንበተ ዝናመ ወገወነ ሰላመ። ዝሙርና መዝሙር መላእክት ከም ተቐበልካ ተቐበለልና ኩሉ ጸሎትና መስዋዕትና ዕጣንና ኣብ ቅድሜኻ ቅቡል ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበድሉና በደሎም ከም ዝሓለፍናሎ በደልና ንሳና ንበል ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ። እግዝእትየ ማርያም ናይ ቅዱስ ገብርኤል መልአክ
سلام لك دحلنا خي دنقل بسقاه دنقل أديك زاهر قيدا سراويت سلام لك على وسق خبر استبراتي فرخر سهم بروحي أم لتسقى زاهر ساخي قوفسي بديسي حتياتنا حد قلنا نفكر وجه يسوع كريستوس من تنا مهرت لنا آمين. خمس قنيا عندي خا عندنا خمي تمسكن በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓውያ ኣብ ዝመጾ ግዜ ሕፂቱ ንመርዓውያ ማዕጾ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ንዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት
ወጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእስኻ ኸውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ኸጥፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካየ ምድሪ ዝኣሰርካዮ ብሰማይ ዝተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ብሰማይ ተፈትሕ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትከ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁ ንኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒኻ ሓልዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁ ንኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻውን ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ዝተፈታሕና ናፃ ዝወፃና ንግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ዝኾንኩ ንትሑት ባርያኻ እውን ፍትሓኒ ጎይታ ነብሲ ባርያኻ ቅዱስ ኣቡነ እንጦንዮስ ኣዕርፍ ንብፁዕ ጳጳስና ኣባ መቃርዮስ ድማ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ምስላምን ሓልወልና ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስትን መዘምራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆሞም ዘለውኑ ዝኻን ኩሎም ዘክር ብእምነት ክርስቶስ ድማ ኣጽናዓዮም ነብሳት ኣግብርቲ ከገብረ እግዚኣብሔር የማነ ብርሃን ወልደ ዳዊት ወለተ ስላሴ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንበር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓሊ ምውጋዝና ድሕነና ብክሕደትን ብርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕ ኣግበረና ጎይታ ፍቓድካን ድልየትካን ኩሉ ሳዕ ክንፍፅም ሃበና ንሳው ስምናውን ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ይወፅእ ሃበልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዝዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹም ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን ያከብር ሰንበተ ይበላሲ ለገባ ያበየ ይፈለጠን ኖር ኩሉ
ጻድቅ ወዘያነብር ሰንበተ ሃሌሉያ እመቦ ብእሲ እምእመናን ዝዋ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳት ወይትአገሰ እስከ ይፈጽሙ ሰማያዊ ንጉሠ ሥጋ ወመንፈስ ከመዘማሮን ሐዋርያት ባጵንሶ ውእቱ መሰብ ወርቅ ተውስተ መናውዕ በስዘወረደ ሰማያት ጎይታ ነዚ ቁርባን እዝናኸ ዘቕረቡን ምንቶም ዘምፁን ዘክር ንኽሎም ኣብ ሰማያ ዘሎ ዓዝቦም ድማ ሃቦም ብዝበለፀ ድማ ባሪኻ ዛዕለ እዚኣ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ሞም ብዙሕን ውሕድን ምሕቡን ጉድን ናይ በረትካ እሞሆም ተቐበል ኣባይቶምን ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግሥትኻ ዘክሮም በዝ ንዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ሃባይ ተመለስ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኹነና ይትግደፈና ኣምላኸይን መድሓኒን ኢኻ መሸለላ ይትበለኒ ኣውሎጂዮስ ጭርዮስ ኢየሱስ ክርስቶስ ወዲ ኣብ እግዚኣብሔር ኣግዮስ ማንጦስ ማለማመጠን ኣላቲነን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማን ካዕተብ ብኢድካ እውን ባርኽ بحيلك قدس منفس كاسمع زحب السلسلة حتى بخايخون آمين أو يسوس كريستوس لك كائنات يسيفن نيقوديموسن بلبس بفتان بشتون كم زغون زغا ما خمس سمر كلم كم او سمرلنا آمين سابق زيابيرا سريت حاتيات نمركا بزقداس يزي مسقانا زي عبي يزي قبول يخون حيل برغتن برهانا قداس نزابة كريستيان زي ايخون آمين እግዚአብሔር አምላክና አበረኻ ቅርባና አቤል ተቀበል ካን ነሐውሽ ተመርከብ ናብርሃም አብረስም ባን ኤልያስ አምባ ቀርሜሎስ ዳዊት አብዓው ዶሪና ኢያውሳዊት ቤተ መቅደስ ክልተ ሳንቲም ካመ በለዘ ተቀበልካ ከመሆነ ሐጥ ባሪያ ካመ ባን ቁርባኑን ተቀበል በጃሃቲያቱ ይኹን በዝመጽ ዓለምን ሰናይ ዋጋ ፈደየ ለምን ኩሉ ሰዓን ዘላለም ዓለም አሜን እግዚአብሔር የኒ ዋልቦ ዘያጣኒ ውስተ ብሔር ሱሂ ያህደረኒ ወበማይመ የረብ ይሐጽነኒ ሚየጣለ ነፍሲ ወመርሃኒ ፍኖተ ጽድቅ በእንተ ስሙ ዚያሁ እምኒ ሆርኩ ማእከለ ጽላሎተ ሞት እይፈርሆ ልኩ እስመ አንተ ምስሌየ በተርከ ወቀስታምከ እማንቱ ገሰጻኒ ወሰራይከ ማይደ በቅድሜየ በአንጻሪሆም ለለ ይሳቅዩኒ ወአትሃርከ በቅብረስየ ጽዋዕከኒ ጽኑ ያረዊ ምህረትከ ይትለወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለእግዚአብሔር ለነዋ መዋዕል ስብሐት ለአብ ወወልድ ለመንፈስ ቅዱስ ወለዓለመ ዓለም አሜን አሜን ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ ምፀውዕኻና መርዓ ዝኸልካ መዝባረኽካ ለምነት ማይ ቡና ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሃኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕን ንዘላለም ዓለም ኣሜን
بحق سبزغن كأملاح كاب كبر دم كان زساتيو نطهون طعمن بركة يخون كل زحازك زابير أملاخنا بروخيو ولد واحد بيتانا مدحانينا يسوع كريستوس ومبروخيو نخلنا مصنعين منصهن زغنا منفس قدس باراكليطوس ومبروخيو كل زحازك እግዚአብሔር አምላክና ብሩኽዮ ወልድ ዋሕድ ጎይታና አምላክና መድኃኒና ኢየሱስ ክርስቶስ ወንብሩኽዮ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ወንብሩኽዮ ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓን ንዘላለም ዓለም አቦታተይን አሕዋተይን ምንታይን ምንት ዝመስዋዕት ዝንጸልዮ እግዚአብሔር ዝለመንካየ ኩሉ ይስማዕኻ ናይ ትበክሩ ክርስቶስ ካህናት ዝኾነ መልከ ጼዴቅን አሮን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ብሰማያት ትነብር አቦና ስምካ ይቀደስ ምጽአት ትምጻእ ፈቃድካ እንዲያብ ሰማይ ግብራና ለማህበርና ናንዝበደልና በደሎም ክንሓረግናሉ በደልና በሳና ሕነገልና አኩሉ ኸፋድህነና ናንተቱን መንግስትን ኃይልን ክብርን ዘላለም ናትካና ኦብዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልክሎ ለህሊና ድንግል ኢኺ ምስጋኹን ድንግል ኢኺ አደይ እግዚአብሔር ኮይታ ሰራዊት ሰላም አበይ ቀሲስ ዘወድስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነኒ ስመር እንበል ሰለስተ ጊዜ አንሰባብተ ዘለናዮ በፍርሃት እግዚአብሔር ደው ንበል አሐዱ